ሬድዮ ኤረና ናጻ ድምፂ ኤርትራውያን ኣብ ጀርመን ኣብ ልዕሊ ኤርትራዊ ብኸራ ከቢድ ጉዳት ዘብጽሐ ኤርትራዊ ብፖሊስ ይህደን ኣሎ። አልሸባብ ንመጀመርያ እዋኑ ዘተይ ጠልብ ምህላው መንግስቲ ሶማል አፍሊጦ ሕብረት ኤውሮጳ ኣብ ክልል ማያት ቀርኒ ኣፍሪቃ ንፍሉይ ስርሒት ተዋፊሮ ዝጸንሐ ሓይሊ ባሕሪ ንኽልተ ዓመታት ክቕጽል ወሲኑ። ሰላምታ ናብጻሕኩም ዝኸበርኩም ሰማዕትና ዝርዝር ናይ ዝኽሰምዖ ዝጸናሕኩም ናይ ሎምሶኒ 9 ጥሪ 2023 ኣርእስታት ዜና ድሕሪ ዝሓጻር መሰጋገሪት ሙዚቃ ክቐርብ እዩ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ጀርመን ከተማ ጊሰን ኣብ ዝርከብ ማዕርፎ ባቡር ብሰለስተ ጥሪ ኣብ መንጎ ኤርትራውያን ኣብ ዝተላዕለ እምባጋሮ ሓደ ኤርትራውን ካልእ ኤርትራዊ ብኸራ ከቢድ ጉድኣት ከም ዘብጽሓሉ ፖሊስታ ከተማ ሓቢሩ። ኣብቲ ኣብ ከባቢ ፍርቂ መዓልታት ዝተጓሃረ ባእሲ ወዲ 27 ዓመት ኤርትራዊ ብኸራ ተወጊኡ ናብ ሆስፒታል ከም ዝተወስደ ዝጠቐሰ ፖሊስ ነቲ መጥቃዕቲ ዝፈጸመ ካልእ ኤርትራዊ ድማ ይህደን ምህላው ኣፍሊጡ። እቲ ብኸራ ዝተወግአ ኤርትራዊ ኣብ ክፍሊ ህጹጽ ረድኤት ናይቲ ሆስፒታል መጥባሕቲ ተገይሩሉ ብህይወት ከም ዘሎ እኳ እንተተሓበረ ከቢድ ጉድኣት በፂሕዎ ከም ዘሎ ተገሊጹ። ፖሊስ ጊሰን ነቲ መጥቃዕቲ ዝፈጸመ ጥርጡር ኣብ ምርካብ ህዝቢ ክተሓባብሮ ጻውዒት ኣቕሪቡሎ። ከተማ ጊሰን ኣብ መንጎ ደገፍቲ ስርዓት ግደፍን ኣንጻርቲ ስርዓት ዝቃወሙ መንእስያትን ምትፍናን ክረኣየላ ጸኒሐዮ። ይኹን እምበር ጠንቅቲ ዝተላዕለ እምባጋሮን ተፈጺሙ ዘሎ ናይ ካራ መጥቃዕቲ ብዝምልከት ፖሊስ ዝርዝር ሓበሬታ ኣይሃበሉን። ኣቐዲሙ ኣብ ካናዳ ከባቢ ካልጋሪ ኣብ ዕለተ ልደት ፈረንጂ ብሽጉጥ ንሓደ ኤርትራዊ መንእሰይ ዝቐተለ ኤርትራዊ ክሳብ ዝእዋንዚ ይህደን ከም ዘሎ ይፍለጥ። ኣብ ሶማል ካብ 2006 ኣትሒዙ ብረታዊ ጎነፅ ዘካየድ ዘሎን ካብ 2011 ድማ ምስ አልቃዒዳ ብወግዒ ዝሓበረን አልሸባብ ንመጀመርያ እዋኑ ዘተይጠልብ ምህላው ፌደራላዊ መንግስቲ ብ7 ጥሪ ገሊጹ። ይኹን እምበር ዜጋታት ሶማል ዝኾኑ ውልቀ ኣባላት አልሸባብ ዳ እምበር እቲ ሽበራዊ ጉጅለ ምስ መንግስቲ ናይ ምዝራብ ዕድል ከም ዘይብሉ ምክትል ሚኒስተር ምክልኻል ሶማል ዓብድለጢፍ ቃስም ሓቢሩ። አልሸባብ ብክልተ ጉጅለታት ዝቆመ ዝበለት ምክትል ሚኒስተር እቲ ሓደ ብወጻእተኛታት ዝቆመ ክኸውን ከሎ እቲ ካልኣይ ድማ ዜጋታት ሶማል ዘለዎ እዩ ክብል ኣስሚሩሎ። ንሱ ብዝሃቦ መግለፂ መሰረት ፌደራላዊ መንግስቲ ምስ ዜጋታት ሶማል ናይ ምዝራብ ድሌት ክህልዎን ከሎ እቶም ወጻእተኛታት ግና ናብቲ ዝመጽሉ ዓድታት ምምላስ እንተዘይኮይኑ ዝውሃቦም ዕድል ከም ዘየለ ኣረዲኡ። አልሸባብ ምስ መንግስቲ ናይ ምዝራብ ድሌት ከም ዘለዎ ዝግለጽ ዘሎ ኣብ ደቡባዊ ማእከል ዞባ ሸበሌ ሒሎ ውልጋባ ብዝተባሃለ ቁሸት መጥቃዕቲ ብዝካየድ ዘሎ ግዜ እዩ። ብነፈርትን ድሮናትን ኣሜሪካ ብዓቃብ ሰላም ሰራዊት ሕብረት ኣፍሪቃን ተደጊፉ ኣብ ልዕሊ አልሸባብ መጠነ ሰፊሕ መጥቃዕቲ ከፊቱ ዝርከብ መንግስቲ ሶማል ሓያሎ ከባቢታት ተቆጻጺሩ ምህላው ይገልጽ። ኣብ ኤርትራ ኣብ ታዕሊም ዝጸንሑ 15,000 ወተሃደራት ናብ ሶማል ተመሊሶም ኣብቲ ወፍሪ ከም ዝተጸንበሩውን ሰራዊት ሶማል ኣፍሊጡ። ሶማል ኣብዚ ዓመት እዚ ካብ አልሸባብ ሓራ ክትከውን እያ ክብል ፕሬዚደንት እታ ሃገር ሓሰን ሼክ መሐሙድ ዝሓለፈ ሰሙን ገሊጹ። ሕብረት ኤውሮጳ መሽፍትነት ባሕሪ ተተሓሒዙ ኣብ ቀይሕ ባሕርን ክልል ማይ ባብኤል መንደብን ዘዋፈሮ ሓይሊ ባሕሪ ንተወሳኺ 2 ዓመታት ክቕጽል ወሲኑ። እቲ ካብ 2008 ኣትሒዙ ኣብቲ ክልል ማይ ተዋፊሩ ዝጸንሐ ኣትላንታ ዝተሰመየ ስርሒት ሓይሊ ባሕሪ ሕብረት ኤውሮጳ ዋላ እኳ ኣብ ግማግም ሶማል ዝረአ ዝነበረ ምጭዋይ መራኸብ ኣብዚ እዋን እንተዘየለ ምስሉ ኩነታት ዞባ ቀርኒ ኣፍሪቃ ብምዝማድዩ ንተወሳኺ 2 ዓመታት ክጸንሕ ምዃኑ ኣፍሊጡ ዘሎ። ወተሃደራዊ ባሕርያ ሕብረት ኤውሮጳ ዝወፅኦ መግለጺ ኣብቲ ክሳብ 31 ታሕሳስ 2024 ኣብ ክልል ማያት ቀርኒ ኣፍሪቃ ዝጸንሓሉ 2 ዓመታት ውሕስነት ንግዳውያን መራኸብ ኣብ ምሕላውን ንረብሓታት ሕብረት ዝጸባእ ስጉምታት ኣብ ምክትኣን ክነጥፍ ምዃኑ ጠቒሱ። ዓመታዊ ብገምጋም 10,000 ንግዳዊ መራኸብ ዝመላለስሉ ቀይሕ ባሕሪ ብሰንኪ ተርእዮ ሽፍትነት ባሕርን ጭውያ መራኸብን ኣብ ሓደጋ ምስ ምውዳቑ እተን ነዚ መስመር ብዝያዳ ዝጥቀማሉ ከም ሕብረት ኤውሮጳን ኣሜሪካን ዝኣመሰላ ሃገራት ፍሉይ ስርሒታት ሓይሊ ባሕሪ ብምቋም ኣብቲ ክልል ማይ መራኸብ ኩና ተዋፊረን ይርከባ። ኣብዚ እዋን እዚ እቲ ካብ ገማግም ባሕሪ ሶማል ዝረአ ዝነበረ ሽፍትነት ባሕርን ምጭዋይ መራኸብን ናብ ዜሮ ወሪዱ እኳ እንተሎ እዘን ሃገራት ግና ኣብቲ ክልል ማይ ዘዋፍርኦም ሓይልታት ክውስኻ ዳ እምበር ኮጉድላ ኣይተረኣያን። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን